ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሰሉስ 2 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ንዕድም። ምሳኹም ዝጸንሕ ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስ ምስ ምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ ኣብ ምድንፋዕ ክልተኣዊ ዝምድና ተዘራሪቡ። ኣብ ዞባ ዓንሰባ ዕግበት ተገልገልቲ ኣብ ኣገልግሎት ጥዕና ዝድህስስ መጽናዕቲ ተኻይዱ። ምምሕዳር ዞባ ማእከል ብኣተሓሕዛ መዝገብን ምሕደራ ሰነዳትን ዘሰልጠኖም 180 ሰራሕተኛታቱ ኣመሪቑ። ኣሜሪካ ንእስራኤል ልዕሊ 18 ቢልዮን ዶላር ዝዋግኡ ኣጽዋር ክሸጠላ መደብ ከም ዘለዋ ተገሊጹ። ደቡብ ኮርያን ጃፓንን ስግኣት ሰሜን ኮርያ ንምምካት ንጥፈታተን ከሐይላ ምዃነን ሓቢረን። ዋጋ ነዳዲ ብደረጃ ዓለም ድሕሪ 2022 ናብ ዝለዓለ ደረጃ ከም ዝዓረገ ተቓሊሑ። ትማሊ 1 ሚያዝያ ኣማስያኡ ወደባዊት ከተማ ባጽዕ ዝኣተወ ምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ ምስ ፕሬዚደንት ኢሳያስ ኣፈወርቂ ኣብ ምድንፋዕ ክልተኣዊ ዝምድና ዘትዩ። ጋዜጠኛ ሻም ተወልደ ካብ ባጽዕ ተወሳኺ ጸብጻብ ኣለዎ። ፕሬዚደንት ኢሳያስ ኣፈወርቅን ምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ ምኽትል ኣድሚራል ቭላድሚር ካሳቶኖቭን ሎሚ 2 ሚያዝያ ኣብ ሰዓታት ቅድሚ ቀትሪ ኣብ ወደባዊት ከተማ ባጽዕ ተራኺቦም ዘትዮም። እቲ ርክብ መቐጸልታ ናይቲ ኣብ ምዝዛም ወርሒ ሓምለ 2023 ኣብ ከተማ ሴንት ፒተርስበርግ ዝተኻየደ ዋዕላ ሩስያ ኣፍሪቃ ዝተበጽሐ ስምምዓት ብሓፈሻ፣ ኣብ መንጎ ኤርትራን ፌደሬሽን ሩስያን ኣብ ትሕተ ቅርጺ፣ ጸዓት፣ ዕደና፣ ሕርሻ፣ ሃብቲ ባሕሪ፣ ምክልኻልን ጸጥታን ካልእ ጽላታትን ዘሎ ዝምድናን ምትሕብባርን ድማ ብፍላይ ምቹእ ሃዋህው ንኽፍጠር ንምድጋፍን ሓሳብ ንምልውዋጥን ዝዓለመ እዩ። ብተወሳኺ፣ ሰላምን ርግኣትን ዞባ ቀርኒ ኣፍሪቃን ቀይሕ ባሕርን ንኽረጋገጽ፣ ኣብ ልዕሊ እቲ ሃገራትን ህዝብታትን ዞባና ዝገብርዎ ጻዕሪ፣ ፌደሬሽን ሩስያ እውን ብዓቕማ ክትደጋገፍን ኣበርክቶኣ ከተዕዝዝን ኣብ ዘኽእል ነጥብታት ዘትዮም። ኣብቲ ርክብ ብወገን ኤርትራ ሓለቓ ጠቕላሊ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰ፣ ኣዛዚ ማእከል ስልጠና ሓይልታት ምክልኻል ሜጀር ጀነራል ሮሞዳን ዑስማን ኣውልያይ፣ ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለማርያም፣ ከምኡውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ብወገን ሩስያ ድማ ኣምባሳደር ኣብ ኤርትራ ኢጎር ሞዝጎን ካልኦትን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣብ ሰዓታት ንግሆ ብምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ፣ ከምኡውን ላዕለዎት ኣዘዝቲ ሰራዊት ኤርትራ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ተሰንዩ፣ ካብ 28 መጋቢት ጀሚራ ኣብ ወደብ ባጽዕ ዑደት ንእትፍጽም ዘላ ወተሃደራዊት መርከብ ሩስያ ተዘዋዊሮም ኣብ ዝተዓዘብሉ፣ ብኣዘዝትን መኮንናትን ናይታ መርከብ መብርሂ ተዋሂብዎ። Если опасность державе грозит, становится Родина, как монолит. Кормили победы сегодня, как сталь. ከም ኣካል ናይቲ መደብ፣ ብምኽንያት መበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ፌደሬሽን ሩስያን፣ ከምኡውን ንኽብሪ ልኡኽ ፌደሬሽን ሩስያን ኣብ ወደብ ባጽዕ ዑደት ተካይድ ዘላ ወተሃደራዊት መርከብ ሩስያን፣ ብ1 ሚያዝያ ኣብ ሰዓታት ምሸት ብኮሚሽን ባህልን ስፖርትን ዝተወደበ ሙዚቃዊ ምርኢት ቀሪቡ። ኩነታት ዝወሃብ ኣገልግሎት ጥዕና ንምድህሳስ ኣብ 2023 ኣብ ተገልገልቲ ዝተገብረ ዳህሰሳዊ መጽናዕቲ ንምዕባለ ናይቲ ጽላት ልዑል ተራ ከም ዘለዎ ጨንፈር ሚኒስትሪ ጥዕና ሓቢሩ። ጨንፈር ሓላፊ ኣሃዱ ኣገልግሎት ጥዕና ኣቶ ተስፋሚካኤል ሃይለ ንኤሪና ኣብ ዝሃቦ ሓበሬታ፣ ኣብቲ ብደረጃ ዞባ ንፈለማ እዋን ዝተኻየደ ዕግበት ተገልገልቲ ዝፍትሽ መጽናዕቲ፣ 57 ሚእታዊት ዕጉባት ምዃኖም ክሕብሩ እንከለዉ፣ ኣብ መስርሕ ዘጋጥሙ ጸገማትን ብድሆታትን ንምልላይ ኣበርክቶ ከም ዝገበረ ገሊጹ። ኣገልግሎት ሕክምና ካብ ህዝቢ ንህዝቢ እዩ ዝበለ ኣቶ ተስፋሚካኤል፣ ኣብ መጻኢ ንህዝቢ ዘማእከለ ንጥፈታት ንምክያድ ሎሚ ዓመት ብዕቱብ ከም ዝስራሕ ኣገንዚቡ። ንዝርግሐ ትካላት ጥዕና ብዝምልከት ድማ ህዝቢ ካብ 10 ኪሎ ሜተር ኣብ ዘይነውሕ ኣገልግሎት ክረክብ ቀጻሊ ጻዕሪ ዝካየደሉ ዘሎ ምዃኑ ጠቒሱ ድማ ብዝተገብረ መጽናዕቲ መሰረት 68 ሚእታዊት ኣብ ናይ ሓደ ሰዓት ጉዕዞ ኣገልግሎት ከም ዝረኽቡ ከም ዝተረጋገጸ ኣነጺሩ። ብቑዕን ውሑስን ኣገልግሎት ጥዕና ምህላውን ቀጻልነቱ ምውሓስን ካብ ቀንዲ ዕላማታት ሚኒስትሪ ጥዕና ከም ዝኾነ ዝሓበረ ኣቶ ተስፋሚካኤል፣ ኣብ ዞባ ዓንሰባ ኣብ ትሽዓተ ንኡስ ዞባታት ቤት ጽሕፈት ጥዕና ተኸፊቱ ብምህላው ተርእዮታት ሓደስቲ ይኹኑ ለበዳውያን ሕማማት ምስ ዘጋጥሙ ቅልጡፍ ሓበሬታ ኣብ ምዝርጋሕ ኮነ ኣስተምህሮን ጎስጓሳትን ኣብ ምክያድ ዝምስገን ተራ ከም ዘለዎ ገሊጹ። ኣብ መወዳእታ ድማ ህዝቢ ተጠቃሚ ናይቲ ኣብ ከባቢኡ ተዋዲዱ ዘሎ ኣገልግሎት ብምዃን ዝረአ ጉድለታት ንምእራምን ሕጽረታት ንምምላእን ኣበርክትኡ ከዕዝዝ ተማሕጺኑ። ምምሕዳር ዞባ ማእከል ብኣተሓሕዛ መዝገብን ምሕደራ ሰነዳትን ዘሰልጠኖም 180 ሰራሕተኛታቱ ሎሚ ኣመሪቑ። ወኪል ኤሪና ዳንኤል ወልዱ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ምምሕዳር ዞባ ማእከል ምስ ማእከል ምርምርን ስነዳን ህግደፍ ብምትሕብባር በተሓሕዛ መዝገብን ምሕደራ ሰነዳትን ከሰልጥኖም ዝጸንሐ 180 ሰራሕተኛታቱ ሎሚ 2 ሚያዝያ ኣመሪቑ። እቲ ስልጠና ዓቕምን ፍልጠትን ሰራሕተኛታት ቤት መዝገብ ክብ ኣቢልካ ግቡእ ምሕደራን ዕቃበን ሰነዳትን መዛግብትን ንምርግጋጽ ከምኡ እውን ስሉጥን ጽፉፍን ኣገልግሎት ንምሃብ ከም ተወደበ ሓላፊ ኣሃዱ ምምዕባል ዓቕሚ ሰብ ኣቶ በረኸት ታደሰ ሓቢሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኬ ቀለታ ብወገኑ፣ ሰልጠንቲ ኣብ ዝነጥፍሉ ዓውዲ ከም መራሕቲ ለውጢ ብምዃን ኣሰር ዝገድፍ ኣበርክቶ ክገብሩ ብምትሕስሳብ፣ እቲ ስልጠና ናብ ኩሉ ጽፍሕታትን ኣካላትን ንኽዝርጋሕ ምምሕዳር ዞባ ብዕቱብ ከም ዝሰርሓሉ ገሊጹ። ሓላፊት ማእከል ምርምርን ስነዳን ህግደፍ ወይዘሮ ኣዜብ ተወልደ ድማ፣ ኩነታት ሰነዳት ንምፍላጥ ዳህሳስ ንምግባር ቀዳምነት ተዋሂቡ ክስርሓሉ ብምምሕጻን፣ ዘድሊ ምትሕብባር ከም ዝግበር ኣረጋጊጻ። እቲ ስልጠና በተሓሕዛ ሰነዳት ዝጸንሖም ብቕዓት ንኸማዕብሉ ከም ዝሓገዞም ዝገለጻ ወከልቲ ሰልጠንቲ ብወገነን፣ ንዝቐሰምዎ ፍልጠት ኣብ ግብሪ ንምውዓል ከም ዝሰርሑ ቃል ኣትየን። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዝሃቦ መዛዘሚ ቃል፣ ሰልጠንቲ ንዝቐሰምዎ ፍልጠት ብግብራዊ ዕዮ ከሰንይዎን ኣብ ባይታ ለውጢ ከምጽኡን ተላብዩ። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋሚካኤል ብ30 መጋቢት ንተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ሕጊ ዝጸንሖም ኣፍልጦ ብምዕሟቕ ተርኦም ኣብ ምክልኻል ገበናትን በደላትን ንምዕዛዝ ኣስተምህሮ ሂቡ። ዕላማን ተልእኾን ፖሊስ ብሰፊሑ ዘብረሀ ኮሎኔል ልብሱ፣ እዚ ንኽሰምር ንቕሓት ሕብረተሰብ ብሓፈሻ ናይ ተምሃሮን መንእሰያትን ድማ ብፍላይ ወሳኒ ከም ዝኾነ ኣነጺሩ። ኣብቲ ኣስተምህሮ ምሕያልን ምርግጋጽን ንቕሓት ተምሃሮ ኣብ ሕጊ፣ ተራን ኣበርክቶን ኮማዊ ፖሊስ ኣብ ምክልኻል ገበን፣ ምክልኻል ገበናትን በደላትን፣ ምውጋድ ጎዳእቲ ልምድታት፣ ከምኡውን ግቡእ ስነ ምግባራዊ ኣካይዳ ኣብ ዝብሉ ዛዕባታት መብርሂ ተዋሂቡ። ኣብ ፖሊስ ዞባ ዓንሰባ ሓላፊ መርመራ ገበን ሜጀር ተስፉ ተስፋሆነኝ ብወገኑ፣ ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ካብ ዝተፈላለያ ዞባታት ሃገርና ዝመጹ ምስ ምዃኖም፣ ኣገዳስነት ናይቲ ኣስተምህሮ ልዑል ምዃኑ ብምጥቃስ፣ ኣብ ትግባሪኡን ንኻልኦት ኣብ ምስትምሃርን ዕቱባት ክኾኑ ተላብዩ። ኣብ 2023 ብጠቕላላ 1671 ጉዳያት ከም ተመዝገበ፣ ብባህርያዊ ሓደጋታት 19 ዜጋታት ከም ዝሞቱ፣ ከምኡውን ብሓደጋታት ትራፊክ ህይወት ሸሞንተ ዜጋታት ከም ተቐዝፈን ልዕሊ 10.4 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደን ዝገለጸ ሜጀር ተስፉ፣ ወዲቑ ዝተረኽበ ንብረት ናብ መደበራት ፖሊስ ናይ ምርካብ ሰናይ ተግባር ብ58 ሚእታዊት ዕብየት ከም ዘርኣየ ገሊጹ። ተምሃሮን መምህራንን ቤት ትምህርቲ ሕርሻን ቴክኒክን ሓጋዝ ኣብ ዝሃቦ ርእይቶ፣ ገበናትን በደላትን ንምክልኻል ዘለዎም ድልውነት ብምርግጋጽ፣ ተመሳሳሊ ኣስተምህሮታትን ሰሚናራትን ብቐጻሊ ክህልዎ ኣዘኻኺሮም። ኣብ ንኡስ ዞባ ሎጎ ዓንሰባ ብምትሕብባር ማእከላይን ካልኣይን ደረጃ ቤት ትምህርቲ ዳዕሮን ቤት ጽሕፈት ሃማደኤ ኣብቲ ንኡስ ዞባን ኣብ ሃገራዊ መልቀቒ ፈተና ዓመተ ትምህርቲ 2022-2023 ብሉጽ ነጥቢ ዘመዝገቡ 27 ኣባላት መበል 35 ዙርያ ሃገራዊ ኣገልግሎት ተሸሊሞም። ዕላማ እቲ ገንዘብን መዳልያን ዘጠቓለለ ሽልማት ነቶም ተምሃሮ ንዝበለጸ ውጽኢት ድርኺት ንምፍጣር፣ ኣብቶም ዝስዕብዎም ድማ ቅዱስ ቅንኢ ንምስራጽ ከም ዝኾነ ርእሰ መምህር ቤት ትምህርቲ ዳዕሮ መምህር ዳንኤል ተኽሊት ገሊጹ። ሓላፊት ሃማደኤ ወይዘሮ ጽገወይኒ ገብረስላሴ ብወገና፣ ንንፉዓት ምትብባዕ ጽልኡ ቀሊል ከም ዘይኮነ ብምጥቃስ፣ ማሕበር ካብ ነዊሕ ክሰርሓሉ ዝጸንሐን ብዝለዓለ ዝቕጽሎን መደብ ክቕጽሎን መዲቡ ዘሎ ከም ዝኾነን ኣብሪሃ። ሓላፊ ትምህርቲ ኣብ ንኡስ ዞባ ሎጎ ዓንሰባ መምህር ጸሃየ ብርሃነ ድማ ንዝተወስደ ተበግሶ ድሕሪ ምምስጋን፣ ዝወሃብ ሽልማት ንብሉጻት መምህራን እውን ኣብ ግምት ዘእተወ ምስ ዝኸውን፣ ኣብ ምምጻእ ዓይነታዊ ለውጢ ዝህልዎ ኣበርክቶ ቀሊል ከም ዘይኮነ ኣገንዚቡ። እቲ ናይ ምዕዳል ስነ ስርዓት ብባህላውን ስነ ጥበባውን ኣሰናድኦታት ደሚቑ ነይሩ። ኣብ መወዳእታ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስን ጸሓፊ ህግደፍ ናይቲ ንኡስ ዞባ ኣቶ ብርሃነ ጸጋይን ዝተገብረ መተባብዒ ብዝሓየለ መልክዑ ክድፈኣሉን ኩለን ኣብያተ ትምህርቲ ክስዕብኦን ተላብዮም። ብኻልእ ወገን ንማእከል ጥዕና መቐርካ ናይ ናውቲ ሓገዝ፣ ን32 ስድራ ስውኣት ድማ ዓይነታውን ገንዘባውን ሓገዝ ከም ዝተገብረ ተፈሊጡ። እቲ ዝተዋጽአ ገንዘብ ካብ ዓድታት ሊባን፣ ሓበላ፣ ቀረና ኩዶ፣ ዴዳ፣ ደቂ ሸሓይ፣ ደብርን መቐርካን ምዃኑ ወኪል ኤሪና ሓቢሩ። ኣብ ምምሕዳር ከባቢ ምላድማንታ ንኡስ ዞባ ዓረዛ ነበርቲ ምስ ኣሃዱታት ሓይልታት ምክልኻል ብምትሕብባር ጽበት መምሃሪ ክፍልታት መባእታ ቤት ትምህርቲ ንምፍታሕ ተወሳኺ ክፍልታት ይሰርሑ ኣለዉ። በቲ ዝተወስደ ተበግሶ ዝስራሕ ክፍልታት ነቲ ምስ ብዝሒ ተማሃሮ ዘጋጠመ ጽበት ክፍልታት ከም ዘቃልሎ ምምሕዳር እታ ቤት ትምህርቲ ሓቢሩ። ካብ ከተማ ማይ ድማ ንሸነኽ ሰሜን ኣስታት 4 ኪሎ ሜተር ርሒቓ እትርከብ መባእታ ቤት ትምህርቲ ምላድማንታ ንዓድታት ዓዲ ተዃሉ፣ ምላድማንታ፣ ዓዲ ሽብኒ፣ ዓዲ ወሎን ዝባን ሃገርን እተገልግል ኮይና፣ ኣብ ዓመተ ትምህርቲ 2022፣ ይቕሬታ፣ 2023 2024 ን299 ደቂ ኣንስትዮ ዝርከብዎም 616 ተምሃሮ ኣገልግሎት ትህብ ኣላ። ብተመሳሳሊ ኣብ መባእታ ቤት ትምህርቲ ማይ ድማ እውን ብምትሕብባር ህዝብን ኣባላት ሓይልታት ምክልኻልን ብልዕሊ 400,000 ናቕፋ ተወሳኺ ክፍልታት ከም ተሃንጸ ወኪል ኤሪና ሓቢራ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ምምሕዳር ፕሬዚደንት ጆ ባይደን ንእስራኤል ልዕሊ 18 ቢልዮን ዶላር ዝዋግኡ ተወሳኺ ኣጽዋር ክሸጠላ መደብ ከም ዘለዎ ንምንጭታት ፔንታጎን ብምጥቃስ ማዕከናት ዜና ኣቃሊሐን። ዝሓለፈ ሰሙን ኣብ ኣሜሪካ ምብጻሕ ዝፈጸመ ሚኒስተር ምክልኻል እስራኤል ዮኣቭ ጋላንት ብዛዕባ እቲ መደብ ምስ ላዕለዎት ሰብ መዚ ኣሜሪካ ከም ተዘራረበ እዩ ዝግለጽ ዘሎ። እቲ ክሳብ 2029 ተግባራዊ ከም ዝኸውን ዝሕበር ዘሎ ውጥን፣ እስራኤል F-15 ዝዓይነተን ተወሰኽቲ ነፈርቲ ኲናት ኣሜሪካ ክትዕድግ ዘኽእል እዩ። ኣሜሪካ ካብ ጥቅምቲ 2023 ጥራይ ልዕሊ 14 ቢልዮን ዶላር ዝዋግኡ ወተሃደራዊ ንዋት ናብ እስራኤል ከም ዝለኣኸት ጸብጻባት ይጠቕሱ። በዚ ድማ ኣሜሪካ ኣብቲ እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ደብዳብ ተዘዋዋሪ ትሳተፍ ከም ዘላ እዩ ዝግለጽ። ኣሜሪካ ንእስራኤል ዓመታዊ ብገምጋም 3.8 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ትገብር ይጥቀስ። እቲ ደገፍ ኣካል ናይቲ ኣሜሪካ ኣብ ዞባ ማእከላይ ምብራቕ ህላወያ ንምውሓስ ተካይዶ ዘላ ወፍሪ ምዃኑ ናይ ቀረባ ተዓዘብቲ ይሕብሩ። ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ዝኽእል ወተሃደራዊ ስግኣት ንምምካት ዘካይድኦ ንጥፈታት ከሐይልኦ ምዃነን ሓቢረን። እተን ሃገራት ነዚ ዝገለጻ፣ ሰሜን ኮርያ ሎሚ 2 ሚያዝያ ኣህጉር ሰገር ባሊስቲክ ሚሳይል ከም ዝፈተነት ብምጥቃስ እየን። እቲ ሚሳይል ኣብ ምዕራባዊ ኤስያ ፓሲፊክ ተደኪኑ ኣብ ዘሎ መዓስከር ሰራዊት ኣሜሪካ ክበጽሕ ከም ዝኽእል እዩ ዝግለጽ ዘሎ። እቲ ፈተነ ንጸጥተአን ሓደገኛ ምዃኑ ዝገለጻ ደቡብ ኮርያን ጃፓንን ንምዕባለታቱ ብዕቱብ ይከታተልኦ ከም ዘሎ ኣፍሊጠን። ሰሜን ኮርያ ግና ብዛዕባ እዚ ተኻይዱ ዝበሃል ዘሎ ፈተነ ዛጊት ሓበሬታ ኣይሃበትን ዘላ። ሰሜን ኮርያ ከተካይዶ ዝጸንሐት ፈተነታት ሚሳይል ሉዓላውነታ ንምውሓስ ኣገዳሲ ምዃኑ እያ ትሕብር። ኣሜሪካ፣ ደቡብ ኮርያን ጃፓንን ዘካይድኦ ዘለዋ ሓበራዊ ወተሃደራዊ ንጥፈታት ጸጥታዊ ስግኣት ከም ዝፈጠረላ እያ ሰሜን ኮርያ ትወቅስ። ኣሜሪካ ኣብ ደቡብ ኮርያን ጃፓንን ልዕሊ 80,000 ወተሃደራት ኣዋፊራ ከም ዘላ ጸብጻባት ይገልጹ። ዋጋ ነዳዲ ብደረጃ ዓለም ድሕሪ 2022 ናብ ዝለዓለ ደረጃ ከም ዝዓረገ ጸብጻባት ሓቢሮም። ኣብዚ ቅንያት እዚ ዋጋ በርሚል ነዳዲ ኣስታት 90 ዶላር ከም ዝበጽሐ እዮም እቶም ጸብጻባት ዝገልጹ። እቲ ተርእዮ ኣብ ዞባ ማእከላይ ምብራቕ ተኸሲቱ ምስ ዘሎ ጸጥታውን ወተሃደራውን ቅልውላው ምትእስሳር ከም ዘለዎ ዝሕብሩ ናይ ቀረባ ተዓዘብቲ፣ መሊሱ ክዛይድ ከም ዝኽእል ኣሚቶም። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን መሻርኽተንን ዋጋታት ንምትዕርራይ ፍርያት ከጉድላ ከም ተሰማምዓ ዝፍለጥ ኮይኑ፣ እቲ ስጉምቲ ኣብቲ ተኸሲቱ ዘሎ ናህሪ ዋጋ ተራ ክህልዎ ከም ዝኽእል እውን ይጥቀስ። ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ፋርክ ክካየድ ዝጸንሐ ዝርርብ ሰላም ድሕሪ ምውንዛፉ፣ እቲ ዕጡቕ ጉጅለ ዳግማይ ክወዳደብ ምዃኑ ኣጠንቂቑ። በዚ ድማ እቲ እወታዊ ኣንፈት ሒዙ ዝጸንሐ ዝርርብ ሰላም ኣብ ሓደጋ ክወድቕ ከም ዝኽእል ናይ ቀረባ ተዓዘብቲ ኣሚቶም። ፕሬዚደንት ኮሎምቢያ ጉስታቮ ፔትሮ ሰራዊቱ ንኣዘዝቲ ናይቲ ዕጡቕ ጉጅለ ንምቕያድ ስርሒት ከካይድ ከም ዝኣዘዘ እዩ ዝቃላሕ ዘሎ። መንግስቲ ኮሎምቢያን ዕጡቕ ጉጅለ ፋርክን ኣብ መንጎኦም ዝካየድ ዕጥቃዊ ግጭት ብሰላም ንምዕራፍ ኣብ 2016 ታሪኻዊ ምዃኑ ዝተገልጸ ስምምዕ ሰላም ከም ዝኸተሙ ይዝከር። ድሕሪ እቲ ስምምዕ ዝበዝሑ ኣባላት ናይቲ ጉጅለ ዕጥቆም ኣውሪዶም ኣብ ሰላማዊ ፖለቲካዊ ህይወት ክምለሱ እንከለዉ፣ ገሊኦም ግና ዕጥቆም ከየውረዱ እዮም ጸኒሖም። ኣብ መንጎ ክልቲኦም ወገናት ንልዕሊ 30 ዓመታት ዝቐጸለ ዕጥቃዊ ግጭት ኣማኢት ኣሽሓት ሰባት ከም ተቐትሉ ጸብጻባት ይጠቕሱ። መንግስቲ ኮሎምቢያ ምስ ELN ዝተባህለ ዕጡቕ ጉጅለ እውን ናይ ሰላም ዝርርብ የካይድ ከም ዘሎ ዝፍለጥ እዩ። እስራኤል ኣብ ሶርያ ኣብ ልዕሊ ዝርከብ ህንጻ ቆንስል ኢራን ብዘካየደቶ መጥቃዕቲ ሚሳይል ሰብኣውን ንዋታውን ክሳራ ወሪዱ። በቲ ኣብ ከተማ ደማስቆ ዝተፈጸመ መጥቃዕቲ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝርከቦም ብውሕዱ ሸውዓተ ሰባት ከም ተቐትሉ ማዕከናት ዜና ኣቃሊሐን። እቲ ፍጻመ ኣብ ልዕሊ ዲፕሎማስያዊ ትካላት መጥቃዕቲ ከይካየድ ንዝኽልክል ውዕል ቪየና ዝጥሕስ ምዃኑ ብምግላጽ ሓያሎ ሃገራት ኮኒነንኦ ኣለዋ። መንግስታት ኢራንን ሶርያን ብወገኖም ነቲ መጥቃዕቲ ተሪር መልሰ ግብሪ ከም ዝህብሉ ኣፍሊጦም። እስራኤል ኣብ ሶርያ ንዝርከብ ዒላማታት ኢራን ከተጥቅዕ ናይ ፈለማ ከም ዘይኮነ ጸብጻባት የረድኡ። እዚ ከምዚ ኢሉ እንከሎ፣ እስራኤል ብ1 ሚያዝያ ኣብ ወሽመጥ ቃዛ ብዘካየደቶ ደብዳብ ሸውዓተ ሰራሕተኛታት ረድኤት ውድብ ሕቡራት ሃገራት ተቐቲሎም። እቶም ግዳያት ዜጋታት ብሪጣንያ፣ ኣውስትራልያ፣ ፖላንድን ፍልስጤምን ምዃኖም ተፈሊጡ ኣሎ። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ደብዳብ ካብ ትጅምር ንደሓር ጥራይ ልዕሊ 170 ሰራሕተኛታት ረድኤት ሕቡራት ሃገራት ከም ተቐትሉ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ስጉምቲ ክወስድ ካብ ሓያሎ ወገናት ዝቐርብ ዘሎ ጻውዒት ዛጊት ክሰምር ኣይከኣለን ዘሎ። ህዝባዊት ሪፓብሊክ ቻይናን ፈረንሳን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። እዚ ዝተገልጸ ሚኒስተራት ጉዳያት ወጻኢ ክልቲአን ሃገራት ብ1 ሚያዝያ ኣብ ከተማ ቤይጂን ኣብ ዘካየድዎ ርክብ እዩ። ክልቲአን ሃገራት ዘካየድኦ መጠን ንግዳዊ ምልውዋጥ ክብ ንምባል ብዕቱብ ከም ዝነጥፋ እየን ኣብቲ ርክብ ኣነጺረን። ቻይናን ፈረንሳን ኣብ 2023 ኣስታት 79 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ክልቲአን ሃገራት ኣብ ጉዳይ ዩክሬን፣ ማእከላይ ምብራቕ፣ ብቐንዱ ኸኣ ኣብ ጉዳይ ወሽመጥ ቃዛ ከም ተዘራረቡ ተገሊጹ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስ ምስ ምኽትል ኣዛዚ ሓይሊ ባሕሪ ፈደሬሽን ሩስያ ኣብ ምድንፋዕ ክልታዊ ዝምድና ተዘራሪቡ። ኣብ ዞባ ዓንሰባ ዕግበት ተገልገልቲ ኣብ ኣገልግሎት ጥዕና ዝድህስስ መጽናዕቲ ተኻይዱ። ምምሕዳር ዞባ ማእከል ብኣተሓሕዛ መዝገብን ምሕደራ ሰነዳትን ዘሰልጠኖም 180 ሰራሕተኛታቱ ኣመሪቑ። ኣሜሪካ ንእስራኤል ልዕሊ 18 ቢልዮን ዶላር ዝዋግኡ ኣጽዋር ክሸጠላ መደብ ከም ዘለዋ ተገሊጹ። ደቡብ ኮርያን ጃፓንን ስግኣት ሰሜን ኮርያ ንምምካት ንጥፈታተን ከሐይላ ምዃነን ሓቢረን። ዋጋ ነዳዲ ብደረጃ ዓለም ድሕሪ 2022 ናብ ዝለዓለ ደረጃ ከም ዝዓረገ ተቓሊሑ። ዝኸበርኩም ተኸታተልቲ፣ ንሎሚ ሰሉስ 2 ሚያዝያ ዝተዳለወ ዜናዊ መሰናድኦ ተዛዚሙ። ምስ ተረፉ መደባትና ሰላም።